iniquity. Sinners shall fall by their own net. I'm alone until iniquity passes. Hallelujah. ኣሜን፣ ሃሌሉያ። ኣሜን። With my voice I cry to the Lord. I cried with my voice to the Lord. I made my supplication. I was poured out before him my supplication. My application I will pour out before him. When my spirit was fainting within me, and you know my paths, and the way in the which I was walking, the hid a snare for me. I looked on my right hand and beheld me for the one. There was no one who noticed me. Refuge failed me, and there was no one who cared my soul. I cried unto you, O Lord, and said, You are my hope, portent in the land of living. Attended to my supplication for me. I brought very low, deliver me from those who persecute me, from that they are stronger than me. Bring my soul out of prison, that I may get stronger than me. Bring my soul out to the prison, that I am give thanks to your name, O Lord, the righteous, that I may give thanks for me until you reward me. Amen. Hallelujah. ኣሜን፣ ሃሌሉያ። Praise the Lord, O my soul. I will praise the Lord in my life. I will sing praises to my God as long as I exist. Do not trust in princes, nor in the children of men, in whom there is no salvation. The spirit shall go forth, and they shall return to the earth. In that day all their thoughts shall perish. Blessed is he whose helper is the God of Jacob, whose is in the Lord his God, who made heaven and earth, the sea of all things in them, who keeps truth forever, who executes judgment for oppressed, who gives food to the hungry. The Lord loosed the bound. The Lord sets up the broken down. The Lord gives wisdom to the blind. The Lord loves the righteous. The Lord preserves the strangers. Scroll down. Scroll down. Scroll down. The Lord loves the righteous. The Lord preserves the strangers. He accepts orphan and widow, but he will destroy the way of sinners. The Lord shall reign forever, and your God, O Zion, from generation to generation. Hallelujah. ኣሜን፣ ሃሌሉያ። ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ፣ ጥዑም እዩ እሞ ምስጋና ይግባእ። እግዚኣብሔር ንየሩሳሌም ይሃንጽ፣ ንስዱዳት እስራኤል ይእክብ ኣሎ። ንልቦም እተሰብሩ ይፍውስ፣ ንቑሳሎም ይዘንን። ቁጽሪ ከዋኽብቲ ይቆጽር፣ ንኹላቶም በብስሞም ይሰምዮም። ጎይታና ዓቢ እዩ፣ ሓይሉ ብርቱዕ እዩ፣ ምስትውዓሉ ወሰን የብሉን። እግዚኣብሔር ንትሑታት ይድግፎም፣ ንረሲኣን ግና ኣብ ምድሪ የውድቖም። ንእግዚኣብሔር ብምምሳው ዘምሩሉ፣ ንእግዚኣብሔር ውዳሴ ብመሰንቆ ዘምሩሉ። ነቲ ንሰማያት ብደመና ዘጎልብብ፣ ንምድሪ ዝናም ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኳዃትን ዝምግብ ዘምሩሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጎስን። እግዚኣብሔር በቶም ዘፍርህዎ፣ ንጸጋኡ እውን ዝጽበዮ ይሕጎስ። ማዕጾኺ ኣጽኒዑ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ኦ ኢየሩሳሌም፣ ንእግዚኣብሔር ኣመስግኒ፣ ኦ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጎዪ። ንበረድ ከም ጸምሪ ይህብ፣ ንኣስሓይታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁሩኸ መን ይቐውም? ቃሉ ይሰድድ እሞ የምልቖ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ከኣ ኣይፈለጡን። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። መዝሙር 148። ሃሌሉያ። እግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኩም ሰራዊት ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሔር የመስግንዎ። ንዘለኣለም ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣስሓይታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩልኻትኩም እንስሳን ለመም ትብሉን ነፈርቲ ኣዕዋፍን፣ ነገስታት ምድርን ኩልኹም ኣህዛብን፣ መሳፍንቲ ኩልኻትኩም ፈረድቲ ምድርን፣ ኣጉባዝን ጎራዙትን፣ ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይ ምድርን እዩ እሞ፣ ንስም እግዚኣብሔር የመስግንዎ። ንህዝቡን ቀርኒ ለዓለ። ስለዚ ኩልኹም ቅዱሳኑ ደቂ እስራኤል፣ እቲ ዝቐርቡ ህዝቢ የመስግኖ ኣሎ። ሃሌሉያ፣ ሃሌሉያ። ኣሜን፣ ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት፣ ፍጹም ምሉእ ሰማያተ ወምድረ ቅድሳተ ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ፣ ነቲ መሲህ እግዚኣብሔር ከይረኣየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ስርዓተ ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ። ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ምሳይ ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና። ኣሜን። ኣሜን። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርድን እንቀጥቀጥን ኣለኹ። ግንከ ነፍሰይ ግና ኣብ ምሕረት ትነብር፣ ካብ ሃሎኺስ ትነስሒ። ምኽንያቱ ምሕረት ኣብ መቃብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነምውን ዘመስግኖ የልቦን እሞ፣ ካብ ድቃስ ትሕኪት ድቃስ። ካብ ድቃስ ትሕኪት ተንሲእኪ፣ ናብ መድሕንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕጸኒ። ስብሐት ለአብ ወወልድ ወመንፈስ ቅዱስ። መዋእል ሰብ ዘይውዳእ፣ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነብሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕን ስጋ ከሎኺ እንታይ እዩ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርህ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ ኣንበርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግድስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኹ፣ ኦ ኣምላኽ፣ ኣነ ገበነኛ እየ እሞ፣ እቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። O Holy Virgin, overshadow your servant with your instant help, and keep the waves of my evil thoughts away from me, and raise up my ailing soul for prayer and vigil, for it has gone into a deep sleep. For you are a capable, compassionate, and helpful mother, the barrier of the fountain of life, my King and my God, Jesus Christ, my hope. Graciously afford, O Lord, to keep us the night without offense. Blessed are you, O Lord, God of our Father, and scandal, blessed and glorified by your name forever. Amen. Let your mercy, O Lord, be upon us according to our hope in you, for the eyes of everyone wait upon you, for you giving them their food in due season. Hear us, O God, our Savior, to the hope of all the regions of the earth. And you, O Lord, keep us safe from the generation and forever. Amen. Blessed are you, O Lord, teach us your stoutly. Blessed are you, O Lord, make me to understand your commandment. Blessed are you, O Lord, against me with your righteousness. Your mercy, O Lord, endures forever. Despise not, O Lord, the work of your hands. You have been my refuge from generation to generation. I asked the Lord and said, Have mercy on me, heal my soul, for I heard sinned against you. Lord, I had failed unto you, save me and teach me to do your will, for you are my God, and with you, with the fountain of life. In your light shall we see light. Let your mercy come to those who know you, and your righteousness unto the upright in the heart. To you, upright and in heart. To you belong blessing, to you belong praise, to you belong glory, Father, Son, and Holy Spirit, extending from that beginning, now and forever and ever. Amen. Amen. It is the God to give thanks to the Lord, and to you to sing unto your name, O Most High, to show forth your mercy every morning and your righteousness every night. Amen. Hallelujah. ኣሜን። ሃሌሉያ። ቀጽል። Holy God, holy mighty, holy immortal, who was born of the Virgin, have mercy upon us. Holy God, holy mighty, holy immortal, who was crucified for us, have mercy upon us. Holy God, holy mighty, holy immortal, who rose from the dead and ascended into the heavens, have mercy upon us. Glory to the Father, and the Son, and the Holy Spirit, now and ever, and unto the ages of ages. Amen. O Holy Trinity, have mercy on us. O Holy Trinity, have mercy on us. O Holy Trinity, have mercy on us. O Lord, forgive us our sins. O Lord, forgive us our iniquities. O Lord, forgive us our trespasses. O Lord, visit the sick of your people. Heal them for the sake of your holy name. Our fathers and brethren who have fallen asleep. O Lord, repose their souls. O you who are without sin, Lord, have mercy on us. O you who are without sin, Lord, help us and receive our supplications. For yours is the glory, the dominion, and the triple holiness. Lord, have mercy. Lord, have mercy. Lord, bless us. Amen. ቀጺላ ዘላ ትብላ። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ካብ ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦኬ፣ go ahead። ምስጋና ንቅዱስ ስም። ኦ ቅድስቲ ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና መጺኡ ኸኣ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና፣ ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ ማዕረኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብኽብረት ዝስገደልካ ክርስቶስ ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐደመዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም። ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያት ልቢ ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከንምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጎይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ረቡዕ ሊጦን። ኦ ጎይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጎይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና፣ ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ እትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣሎና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና እትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። እስመ መሓሪ አንተ እግዚኣብሔር ኣምላክነ። Oh, shoot. ጸልዩ ሰማያት። እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ኣስተርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዚ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሰዓት ሰናያትካ ሃበኒ። ንህዝብኻ ምድሓን ንስኻ ኢኻ ክትረአ ብፍቓድካ ተገለጽካ። ከማኻ ከም መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ፍቓድካ ይቕረ በለልና። ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ይእዜኒ ወዘልፈኒ ወለዓለመ። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእኽቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ ናይ ሰርኪ ምስጋና ክንፍየልካ፣ ንስኻ ናይ ኩልና መስእንታን ልማናን ተቐበል። ሰማያዊ ምስጢርካ ነስተውዕል ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንድላጽ፣ ንኣዒንትና ድማ ካብ ንብዓት፣ ነፍስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለም ዓለም ኣሜን። ኣሜን። በእንተ ሥላሴከ እግዚኦ ዘሳነነ። በእንተ ሥላሴከ እግዚኦ ዘሳነነ። በእንተ ሥላሴከ እግዚኦ ተሳለነ። በእንተ ህላዌከ እግዚኦ ተሳለነ። በእንተ ርደትከ እግዚኦ ተሳለነ። በእንተ ትስብእትከ እግዚኦ ተሳለነ። በእንተ ልደትከ እግዚኦ ተሳለነ። በእንተ ማኅፀና ዘጾረከ እግዚኦ ተሳለነ። በእንተ አእዳዊሃ ለገሰሳከ እግዚኦ ተሳለነ። በእንተ አብራኪሃ ለሐቀፋከ እግዚኦ ተሳለነ። በእንተ አጥባቲሃ ለሐፀናከ እግዚኦ ተሳለነ። በእንተ ከናፍሪሃ ለሰዓማከ እግዚኦ ተሳለነ። በእንተ ዘባና ዘሐዘለከ እግዚኦ ተሳለነ። ኣእጋሪሃ ለአንሰሰዋ ምስሌከ እግዚኦ ተሳለነ። በእንተ ግዝረትከ እግዚኦ ተሳለነ። በእንተ ጥምቀትከ እግዚኦ ተሳለነ። በእንተ ጾምከ እግዚኦ ተሳለነ። በእንተ ሕማምከ እግዚኦ ተሳለነ። በእንተ ተሕዝቦትከ እግዚኦ ተሳለነ። በእንተ ጽፍዓትከ እግዚኦ ተሳለነ። በእንተ ዘሰለቡከ ክዳነከ። እግዚኦ ተሣሃለነ። በእንተ ቅሥፈትከ። እግዚኦ ተሣሃለነ። በእንተ ሕማምከ። እግዚኦ ተሣሃለነ። ለሳ፣ ለሳ። በእንተ ተኦሕዞት። እግዚኦ ተሣሃለነ። ጽፋትከ። እግዚኦ ተሣሃለነ። ዘሰለቡ ክዳነከ። እግዚኦ ተሣሃለነ። ቅሥፈትከ። እግዚኦ ተሣሃለነ። ኵርዓትከ። እግዚኦ ተሣሃለነ። ቀኖትከ። እግዚኦ ተሣሃለነ። በእንተ ስቅለትከ። እግዚኦ ተሣሃለነ። በእንተ ሞትከ። እግዚኦ ተሣሃለነ። በእንተ ርግዘተ ገቦከ። እግዚኦ ተሣሃለነ። ውሕዘተ ደምከ። እግዚኦ ተሣሃለነ። በእንተ ግንዘትከ። እግዚኦ ተሣሃለነ። በእንተ ዝኅርከ። እግዚኦ ተሣሃለነ። ልካያ ለእምከ። እግዚኦ ተሣሃለነ። ለእምከ። እግዚኦ ተሣሃለነ። ተጋራ ለእምከ። እግዚኦ ተሣሃለነ። ትንሣኤከ። እግዚኦ ተሣሃለነ። ዕርገትከ። እግዚኦ ተሣሃለነ። ሥጋከ ወደምከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። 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 መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወልደ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘሰገብከ ውስተ ጎል በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጽርርት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘተከደንከ ቆጽለ በለሶን በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘተምህርከ ከመ ሕፃን በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘልቀ በበሕቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘተኣዘዝከ ከመ ገብር በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘተጠመቅከ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐጸብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ዘአኀዙከ ሐሰዉከ ኣይሁድ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ኣሠሩከ ድኅሪ ዘበእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘሰሐቡከ ከመ በግዕ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘጸፍዑከ መታሕትከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘቀሠፉከ ዘባነከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተኰራዕከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአፀሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘአስተዩከ ብሂአ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ። ኣምላክነ ወመድኃኒነ። ክርስቶስ። ኦ ዘጥዕምከ ሞተ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአውሐዝከ ደመ ወማየ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ወደዩከ ውስተ ዘርእ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘፈኖከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘትኴንን ሕያዋነ ወሙታነ በእንቲኣነ። ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ንወድስ በተአምሪሃ ብዙኃ ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያምሃ በቃለ ስብሐት ጸውዑ ቁሙ። ወአጽምኡ ተአምረ ድንግል ከመ ትስምዑ። ጸልዩ ቅድመ ሥዕላ ለቅድስት ድንግል መርዓተ አብ ወእመ በግዑ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም ወቡሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ፣ ኤሎሄ ዘአመ ትቤ በጽራኅከ ተማኅፀነ ምህላነ ስምዐ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ ኃጣውኢነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕድ። ወለጻድቃንሰ እምግባሮሙ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከነ ውእተ አሚረ ትሰመይ መሃሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህል። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መሐረነ በሳይነ። ለከ ንፌኑ ስብሐተ ወለከ ነዐርግ አኮቴተ። መሐረነ መሐሪ ኃጢአተነ አስተስሪ። ወአድኅነነ። ማሕፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ። ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። እምኀቤከ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረነ ዘገዳም። ምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማዒ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ ሃሌ ሃሌሉያ። ይእዜኒ። መኑ ተስፋየ። እግዚአብሔር። ውስተ እዴከ እግዚኦ አማኀፅን ነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። አማኀፅን ነፍስየ። በእግዚእ ወአምላኪየ። አማኀፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማኀፅን ነፍስየ። ኀበ ንጉሠ ስብሐት። ኣመ ሐጽን ነፍስየ። እግዚእየ ወአምላክየ። ኣመ ሐጽን ነፍስየ። ምግባረ እኩይ ኣድኅና ለነፍስየ። ኀበ አምላከ ምሕረት። ሐጽን ነፍስየ። ኀበ ንጉሠ ስብሐት። ሐጽን ነፍስየ። በእግዚእየ ወአምላክየ። ሐጽን ነፍስየ። እምኵሉ ምግባረ እኩይ ኣድኅና ለነፍስየ። ንስአሎ። ናስተምህሮ። ጻድቅ እስመ ጽድቅ ቃሉ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ንሕነ ኀቤከ ተማኅፀነ። ዘይክል ኵሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ንሕነ ኀቤከ ዘይክል ኵሎ ወአልቦ ዘይሰአኖ። ነዳያን ወተስፋ ቅቡጻን። ንሕነ ኀቤከ ተማኅፀነ። ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ ኢትርሐቅ። ኢጥማተከ እምኔነ። ሃሌሉያ። ሰአል ለነ ጊዮርጊስ። ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ ወአንሥአ ሙታነ። አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ነዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገረ በሰላም። ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አሐዱ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ ትንቢቶሙ ለነቢያት፣ ሞገሰ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ ኣምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ኣሜን። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ፣ ሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኩልክሙ ህዝበ ክርስቲያን። እግዚኦ መሐረነ። መሐረነ ክርስቶስ። መሐረነ። እግዚኦ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይግበር ለነ። ሰአሊ ለነ ማርያም ለለ ሰዓቱ ተግባርኪ ጠውዩ ለወልድኪ ንንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እንተ መሐሪ ስረይ። እግዚኦ አውርድ ምሕረተከ። እግዚኦ አቍርር መዓተከ እምኔነ። እግዚኦ ዕቀቦሙ ለኵሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኵሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ኣሜን። ትምሕር ኣምላኽ ኢኻ እሞ ምሓረና። ኣሜን። ይቕረ ትብል ኣምላኽ ኢኻ እሞ ይቕረ በለልና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣሜን። ዋላ ተጠፋእና ምለሰና። ኣሜን። ተወደቕና ተንስኣና። ኣሜን። ተረሓቕና ኣቕሪብካ መወዳእታና ገጽካ ክንርኢ እስኻ ሓግዘና። ኣሜን። ኣብ ሕማም ንዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸሚኦም ዘለዉ ምሳዓዮም፣ ብስጋ ብነፍሲ ዝተኣስሩ ፍትሓዮም፣ ፋሕ ዝበለ ኣክቦም፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። እዚ ኣብ ሃገርናን ከባቢናን ከምኡ ዝተፈላለየ ኩርናዓት ዓለም ንሪኦ ዘለና ሰባት ዝቐዝፍ፣ ከም ቆጽሊ ዘርግፍ፣ ከም ሳዕሪ ዝዓጽድ ዘሎ ውግእን ወረ ውግእን ድማ ይኣክል በለና። ኣሜን። ይኣክል በለና። ኣሜን። ይኣክል በለና። ኣሜን። ዝወለድናዮም ኩሎም ባርኸልና፣ ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ድማ ደሓን ምለሰልና። ነፍሲ ቅዱስ ኣቦና እንጦንዮስ ድማ ምስ ቅዱሳንካ ጸንብረልና። ንዓና ድማ ጸሎቶም፣ በረኸቶም፣ ረድኤቶም ኣካፍለና። ሓቀኛ ኣቦ ከምኦም ብቕንዕና ብንጽህና ዝመርሕ ሃበና። ንዓና ድማ ተመራሕቲ ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና በደልናን ኣበሳናን ሕደገልና፣ ካብ ኩሉ ክፉእ ኣድሕነና እምበር ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ ድንግል። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ ይበልኪ። ሓጢኣትና ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ስሉስ ቅዱስ መሐረነ፣ ኦ ስሉስ ቅዱስ መሐከነ፣ ኦ ስሉስ ቅዱስ ተዛሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ጸልይልናን ለምንልናን። ሓጢኣትና ክሓድገልና። ስሉስ ቅዱስ ንኣብ ንወልድን መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለኣለም ዓለም። ለጸሎት። እግዚኦ ተዛሃለነ። ሰላም ለኩልክሙ። ምስለ መንፈስከ። ኣና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን ነዚ ንስኻትኩም ትርእዮ ዘለኹም ኩሉ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘሎ ኣዒንትኹምን ዝሰምዓ ዘሎ ኣእዛንኩምን ብፁዓት እየን ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንጸርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋነ ለሰሚዐ ወንጌል ቅዱስ። ወእለሰ ይትዌከሉ በእግዚአብሔር ሣህል ይመግቦሙ። ተፈሥሑ በእግዚአብሔር ወተሐሠዩ ጻድቃኑ ወተመክሑ ኩልክሙ ርቱዓነ ልብ። ወእለሰ ይትዌከሉ በእግዚአብሔር ሣህል ይሜግቦሙ። በእግዚአብሔር ወተሐሠዩ ጻድቃኑ ወተመክሑ ኵልክሙ ርቱዓነ ልብ። ይትዌከሉ በእግዚአብሔር ሣህለ ይሜግቦሙ። ተፈሥሑ በእግዚአብሔር ወተሐሠዩ ጻድቃኑ ወተመክሑ ኵልክሙ ርቱዓነ ልብ። ወእለሰ ይትዌከሉ በእግዚአብሔር ሣህለ ይሜግቦሙ። ተፈሥሑ በእግዚአብሔር ወተሐሠዩ ጻድቃኑ ወተመክሑ ኵልክሙ ርቱዓነ ልብ። ወእለሰ ይትዌከሉ በእግዚአብሔር ሣህለ ይሜግቦሙ። ተፈሥሑ በእግዚአብሔር ወተሐሠዩ ጻድቃኑ ወተመክሑ ኵልክሙ ርቱዓነ ልብ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌለ ወወልድ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላክየ ኵሎ ጊዜ። ኵሉ ጊዜ መሓረና፣ ኵሉ ጊዜ ድማ ቅርብ በለልና። መንፈስካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ቃልካ ኣንብረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደገልና፣ ካብ ኵሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስሕቲ፣ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘአውፌነ አውፈይኩከ። መንግስተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጂየስ ኦ ጐይታ፣ ካብ ወንጌል ማቴዎስ ሉቃስ ወደ መዝሙርን ሃዋርያን ዝንገር ቃል ባርኽ። ንኽብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌል ሉቃስ ምዕራፍ 24 ካብ ቁጽሪ 46 ክሳዕ ፍጻሜ። ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸኣ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኵሎም ኣህዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም። እንሆ፣ ኣነ ነቲ ተስፋ ኣቦይ ክሰደልኩም እየ። ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም። ንወጻኢ ድማ ክሳዕ ቢታንያ ወሰዶም፣ ኢዱ ልዕሊ እውን ባረኾም። ኮነ ድማ ክባርኾም ከሎ ካባታቶም ተፈልየ፣ ናብ ሰማይ እውን ዓረገ። ንሳቶም ከኣ ሰገዱሉ፣ ብብዙሕ ሓጐስን ናብ ኢየሩሳሌም ተመልሱ። ንኣምላኽ እናወደሱን እናኣመስገኑን ከኣ ኵሉ ሳዕ ኣብ ቤተ መቕደስ ይነብሩ ነበሩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን መስዋዕት ዘሰርክ ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ ሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኵልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክ ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰት መስቀል ወድኻ ኣድሓንካዮ። ብዘይጠፍእ ከዓ ሓደስካዮ፣ ብትእዛዝካ ድማ ዝተታት ጠፍአ፣ ነቲ ጠፈረ ለኻይ ኣብ ሞት ወድኻ እንተወጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣለና። ሊቃነ መላእክቲ ብዘይ ዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ጎይታ ዘኣጋእዝቲ ብኣጉዴድን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ ተባሪ ሰብ ንምድሓን ብስጋ እተገልጸ ቃል ካብ ኣሮት ሓጢኣት ሓራ ዘውጻና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። ስለዚ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ወሃቢ ህይወት ጎይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎም ዝረድኦም ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ ንጥሙያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣሊ ነታ ኣምራን ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርዓ ዝህብ ኦ ጎይታ ከየረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። እግዚእነ ኢየሱስ ዘቦቱ ለከ ስብሐት ወኢዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ይደልወና። ስብሐት ለወልድ ፈወሰነ እምጽኑዕ ሕማም። ይደሉ ለወልድ። ስብሐት ለመንፈስ ቅዱስ ለዘሐወጸነ እምአርያም። ይደሉ ለመንፈስ ቅዱስ። አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። መሓሪ ምዃንካ ኣብ ቤትካ ድማ ምሕረት ከም ዘሎ ፈሊጥና መጺና ኣለና እሞ ከምቶም ዝመሓርካዮም መሓረና። ጸውዑ ክሰምዓኩም፣ ኳሕኩሑ ክኸፍተኩም፣ ድለዩ ክትረኽቡ ኢልካና ኢኻ እሞ ነዚ ቃል እዚ ኣሚንና ኢና ንጽውዓካ፣ ንምህለል፣ ንልምን ዘለና እሞ ከም ቃልካ ግበረልና። ሓጢኣትና ኣበሳና ደምሲስካ መወዳእታና ጸብቐልና። ዝወለድናዮም ባርኸልና። ንዓኻ ዝኾኑ ግበረልና። ንዓኻ ዘይከውን ኣይትሃበና። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ጭንቅን መከራ፣ ኣብ ጸበባን ዘሎ መሰሮ ፍጠረሎም። ጠምዮም ጸሚኦም ዘለዉ ንስዓዮም። ብስጋ ኣብ ነፍሲ እተኣስሩ ፍትሓዮም። ፋሕ ዝበሉ ኣክቦም። ኣብ ጸበባ ንዘለዉ ድማ እግዚኣብሔር ኣምላኽና ካብ ጸበባ ኣውጺኻ መሰሮ ፍጠረሎም። ብናይ ኣዴና ቅድስት ድንግል ማርያም ኣማላድነት፣ ናይ መላእኽቲ ተራዳእነት፣ ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዕ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልና ኣበሳና ሕደግ። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ፣ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ኩልኹም ኣብ ርሑቕን ኣብ ቀረባን ኣብ እተፈላለየ ቦታ ኾንኩም ነዚ ናይ ሰርኪ ምህልላ ጸሎት ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ከመይ ቀኒኹም? እቲ ፍጹም ዝኾነ ናይ እግዚኣብሔር ኣምላኽና ሰላም ንዓኻትኩም ኣብ ዘዘለኹሞ ይብጻሕኹም። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና፣ ነታ ዝሃበና ሰዓትን መዓልትን ድማ ብዝገበረልና ከነመስግኖ፣ ብዝደለናዮ ክንልምኖ፣ ብዝኣበስናዮ ድማ ሕደገልና ይቕረ በለልና ክንብሎ ናብ ቤቱ ዝኣኻኸበና ክብርን ምስጋናን ንዕኡ ይኹን። ዘብጻሕናዮ ጸሎት ተማህለልናዮ ምህልላ ድማ ከም ቃሉ ሰሚዑ ሓጢኣትና ዝድምስስ፣ መወዳእታና ዘጸብቕ፣ ኩሉ ኩነታትና ድማ ዘጥዕም ይግበረልና። ኣቐድም ኣቢልና ወንጌል ሉቃስ ምዕራፍ 24 ካብ ቁጽሪ 46 ክሳዕ ፍጻሜ ኣንቢብና ነይርና። ደጊመ ከንብቦ እየ። ወንጌል ሉቃስ ምዕራፍ 24 ካብ ቁጽሪ 46 ክሳዕ ፍጻሜ። ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸኣ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሉ ኣህዛብ ክስበኽ ጽሑፍ እዩ። በዚ ንስኻትኩም ምስክር ኢኹም። እንሆ ኣነ ተስፋ ኣቦይ ክሰደልኩም እየ። ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም። ንወጻኢ ድማ ክሳዕ ቢታንያ ወሰዶም። ኣኢዱ ኣልዒሉ እውን ባረኾም። ኮነ ድማ ክባርኾም ከሎ ካባታቶም ተፈልየ፣ ናብ ሰማይ እውን ዓረገ። ንሳቶም ከኣ ሰገድሉ፣ ብብዙሕ ሓጎስ እውን ናብ ኢየሩሳሌም ተመልሱ። ንኣምላኽ እናኣመስገኑን እናወደሱን ከኣ ኩሉ ሳዕ ኣብ ቤተ መቕደስ ይነብሩ ነበሩ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ፣ ሰማይን ምድርን ክሓልፍ ይቐልል በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። እግዚኣብሔር ኣምላኽና ከም ዝፈቐደልና እምበኣር፣ ነተን ዘለዋና ደቓይቕ ካብዛ ዘንበብናያ ቁጽሪ 49 ከም ኣርእስቲ ክንጥቀም ኢና። ንዓይ ንዝዛረብ እግዚኣብሔር ኣምላኽና ኣባይ ሓዲሩ ንዓይ ንዓኻትኩም ዝኸውን ከዛርበኒ፣ ንእትሰምዑ ኩልና ድማ ናይ መንፈስ መሳኹቲ ኣእዛንና ክኸፍተልና እግዚኣብሔር ኣምላኽና ሰናይ ፍቓዱ ይኹነልና። ቁጽሪ 49፣ እንሆ ኣነ ተስፋ ኣቦይ ክሰደልኩም እየ፣ ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ በሎም። እታ ቀንዲ መዛረቢት ደልየያ ዘለኹ፣ ኣብ ከተማ ኢየሩሳሌም ጽንሑ እያ እትብል። እዚ ቅድሚ ዕርገቱ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንደቀ መዛሙርቱ ዝኣዘዞም ትእዛዝ ወይ ድማ ዝሃቦም ሕድሪ እዩ። መንፈስ ቅዱስ ንኽወርድ ፍሉይ ቦታ ወይ እውን ውሱን ግዜ ኣለዎ ድዩ? የብሉን። መንፈስ ቅዱስ ኣብ ኩሉ ምሉእ እዩ። ግናኸ ኣምላኽና እቲ ካብ ኣቦይ ዝመጽእ ሓይሊ መንፈስ ቅዱስ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ፣ ካብኡ ድማ ከይትወጹ በሎም። ሃዋርያት ናብ ናዝሬት ወይ እውን ናብ ኢየሩሳሌም ወይ እውን ናብ ካልኦት ከተማታት ኢየሩሳሌም እንተዝኸዱ ሓይሊ ምተቐበሉ ዶ ነይሮም? ኣይምተቐበሉን ነይሮም። ስለምንታይ? እቲ መንፈስ ኣምላኽ ስለ ዝስእኖም ድዩ? ናብ ካልእ ክበጽሕ ሓይሊ ስለ ዘይብሉ ድዩ? ኣይኮነን። እንታይ ደኣ ኣብቲ ዝተኣዘዝዎ ስለ ዘይጸንሑ፣ ኣብቲ ዝተባህልዎ ኮይኖም እውን ስለ ዘይተጸበዩ፣ ተዘይጽበዩ ነይሮም ኣይምረኸቡን ነይሮም። ሃዋርያት ግና ከምታ ዝተባህልዋ መዓልታት፣ ሰሙናት፣ ኣዋርሕ፣ ዓመታት ውሱን ኣይተነግሮምን። እታ ትእዛዝ እንታይ እያ ነይራ? ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ። ኣብኡ ድማ ተጸበዩ። ሃዋርያት ንኽንደይ ክሳዕ መዓስ ከይበሉ ትእዛዝ ተቐቢሎም፣ ነቲ ቃል ፈጣሪኦም ኣኽቢሮም ስለ ዝተጸበዩ ድማ ናይ ትጽቢቶም ጻማ ቃል ኣምላኽ ስለ ዘይሕሶ፣ ድሕሪ 10 መዓልቲ ድማ ሓይሊ መንፈስ ቅዱስ ዝተመቓቐለ ልሳን ሓዊ ዝመስል ድማ ነታ ተኣኪቦምላ ዝነበሩ ቤት መልኣ፣ ኣብ ልዕሊ ኩሎም ድማ ወረደ። ክብሪ ንኣምላኽ ይኹን። ክብሪ ኣምላኽ ዝገልጽ፣ ንኣምላኽ ንምስክር ንኽንኮኖን ዘብቅዕ ሓይሊ መንፈስ ቅዱስ ኣምላኽና ከውርደልና ድማ ሰናይ ፍቓዱ ይኹነልና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ሎሚ ካብዚ እንታይ ኢና እንመሃር? ንዓና እውን ኣምላኽና ሎሚ እንጽበየሉ ኢየሩሳሌም ኣዳልዩልና ኣሎ። ሎሚ ኢየሩሳሌመይ ኢየሩሳሌምኩም፣ ሎሚ ናይ ኩልና ኢየሩሳሌም መን እያ እንተ ደኣ ኢልና፣ ቤተ ክርስቲያን እያ። ሎሚ ንሕና ኩላትና ትጽቢትና ኣብ ቤቱ ዶ ኣሎ ወይስ ኣብ ካልእ እዩ ዘሎ? ኣብ ቤቱ ጀሚርና ኣብ ቤቱ ምውዳእ ዝሰኣና፣ ኣብቲ ዝበለና ጀሚርና ኣብቲ ዝበለና ድማ ክሳዕ መወዳእታ ምጽናሕ ዝተሳእነና ብዙሓት ኢና። ኣብ ቤቱ ብጾም ብጸሎት ጀሚርና ደንጉይና ኢልና ካብ ቤቱ ወጺና ካልእ ኣማራጺ እንደሊ ወይ ድማ ኣብ ካልእ ኣብ መዘናግዒ እንዘናጋዕ እንጸናናዕ መሲልና ኣብቲ ጽንሑ ዝተባሃልናዮ ዘይንጸንሕ ብዙሓት ኢና። ምኽንያቱ ኣዛዝን ተኣዛዝን ስለ ዘሎ እዩ። ኣብ ከተማ ኢየሩሳሌም ጽንሑ፣ ካብኡ ከይትወፁ ዝበሎም። ኣምላኽና ሎሚ ንዓና ኣብ ፍቕሪ፣ ኣብ ትሕትና፣ ኣብ ሰላም፣ ኣብ ሰናይ ነገር ክንጸንሕ እዩ ዝደልየና ዘሎ። እሞ ብፍቕሪ ጀሚርና ብጽልኢ ውዳኣና ኣሎ። ብትሕትና ጀሚርና ብትዕቢት ንድምድሞ ኣለና። ኣብ ቤቱ ምስጢራት ቤተ ክርስቲያን እናተቐበልና ጀመርናዮ። ድሕሪ ቁሩብ እዋን ድማ ነቋርጾ ኣሎና። ግን እግዚኣብሔር ኣምላኽና ዝደልየና ዘሎ ሎሚ ኣብ ከተማ ኢየሩሳሌም ጽንሑ፣ ካብኡ ድማ ከይትወጹ። ኣብ ካልእ እግዚኣብሔር ስለ ዘይርእየና፣ ክረኽበና ስለ ዘይክእል ድዩ? ኣይኮነን። ንኹሉ በቦትኡ ኣለዎ። ንኹሉ ድማ ገግዚኡ ኣለዎ። እሞ እዚ ትእዛዝ እዚ ሎሚ ንዓይ ንዓኻትኩም እዩ። ሃዋርያት ኣብቲ ዝበሎም ተጸብዮም፣ እቲ ክቕበልዎ ዝግብኦም ምስ ተቐበሉ፣ ንምንታይ እዮም በቒዖም? ንምስክር እዮም በቒዖም። ምኽንያቱ ኣብቲ ጽናሕ ዝበለካ እንተ ደኣ ጸኒሕኻ፣ ኣብቲ ጽናዕ ዝበለካ እንተ ደኣ ጸኒዕኻ፣ ናቱ ምስክር፣ ናቱ ገልጋሊ፣ ናቱ ሃዋርያ ድማ ክትከውን ትኽእል ኢኻ። ኣብ ግብረ ሃዋርያት ምዕራፍ 1 ቁጽሪ 8፣ መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትለብሱ፣ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም። ክትምስክር እንተ ደኣ ኾንካ፣ ክትወፍር እንተ ደኣ ኾንካ፣ እንታይ ክህልወካ ኣለዎ? ሓይሊ ክህልወካ ኣለዎ። ሓይሊ ክትዓጥቕ ኣለካ። ሓይሊ ክትለብስ ኣለካ። እሞ እቲ ኣብቲ ሓንቲ ቦታ ኮይኖም ተጸብዮም ዝተቐበልዎ ሓይሊ መንፈስ ቅዱስሲ ኣብ ኢየሩሳሌምን ኣብ ኩላ ይሁዳን ኣብ ሰማርያን ድማ እንታይ ክኾኑ በቒዖም? ምስክር ክኾኑ በቒዖም። ክሳብ ወሰን ምድሪ፣ ክሳብ ጫፍ ዓለም ብቑዓትን እሙናትን መሰኻክር ኮይኖም ተረኺቦም። ምኽንያቱ እንታይ ኢልዎም? ኣብታ ቁጽሪ 48፣ በዚ ንስኻትኩም ምስክር ኢኹም ኢልዎም። ክትምስክሩ እንተኾንኩም ግና እንታይ ግበሩ? ኣብ ከተማ ኢየሩሳሌም ጽንሑ፣ ካብ ላዕሊ ሓይሊ ክሳዕ እትለብሱ። እሞ ሎሚ ንሕና እውን ምስክር ክንኮኖ ደሊ ኣሎ። ሎሚ ንሕና እውን ከም ሃዋርያት ንምስክር እሞ ብቑዓት ዲና? ኣምላኽ ምስክር ክንኮኖ ይደሊ ኣሎ። እሞ ንሕናኸ ብቑዓት ዲና? ሎሚ ከም ሃዋርያት ንምስክር ብቑዓት ክንከውን እንተ ደኣ ኮይንና፣ ኣብዛ ምስሊ ኢየሩሳሌም ዝኾነት ሃዋርያዊት ቤተ ክርስቲያን እንታይ ክንገብር ግብኣና? ጸኒዕና ክንጽበ፣ ጸኒዕና ክንነብር ድማ ይግብኣና። ካብኣ ወጺእና፣ ካብኣ ኣልጊስና፣ ሓቀኛታት መሰኻክር ጎይታ፣ ብቑዓት ደቀ መዛሙርቲ ጎይታ ክንከውን ኣይንኽእልን ኢና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሕጂ እውን ካብቲ ዝበለና ወጺእና ተሊና፣ ካብቲ ዝበለና ኣልጊስና ተሊና፣ ካብቲ ዝበለና ርሒቕና ተሊና፣ ኣምላኽና እንታይ ይደልየና ኣሎ? ንመለስ ኣብቲ ዝጽናሕ ንጽናሓዮ። እዚ ግዜ እዚ ግዜ ምንታይ እዩ? ግዜ ምምላስ እዩ። እዚ ግዜ እዚ ግዜ ምንታይ እዩ? ግዜ ምንሳሕ እዩ። ኣብ መጽሓፍ እዮብ ምዕራፍ 22 ቁጽሪ 23 እንታይ እዩ ዝብለና? ናብቲ ኩሉ ዝኽእል እንተተመለስካ፣ ንዓመጻ ካብ ድኳንካ እንተ ኣርሓቕካ፣ ከም ብሓድሽ ክትስራሕ ኢኻ። ክብርን ምስጋናን ንመድሃኒ ዓለም ኣቦና ይኹን። ናብቲ ኩሉ ዝኽእል እንታይ ተገበርካ? እንተ ተመለስካ። ንዓመጻ ድማ ካብ ድኳንካ እንተርሓቅካስ ከም ብሓድሽ ክስርሓኻ፣ ዓለም ከም ብሓድሽ ኣይትሰርሓካን እያ። ኣምላኽና ግና እንታይ እዩ ዝብለና ዘሎ? ከም ብሓድሽ ክሰርሓኩም እየ፣ እንተ ተመለስኩምን ኣብ ኣእዳውኩም ኣብ ድኳናትኩም ዘሎ ዓመጻ ድማ እንተ ደርበኹምን። እሞ ሎሚ ካብቲ ጽንሕዎ ዝበለና ተወጺና፣ ካብቲ ክንጽበዮ ዝግብኣና እንተ ርሒቕና፣ እዚ ዕድል እዚ ናይ ምንታይ ዕድል እዩ? ናይ ምምላስ እዩ። እንተ ተመለስኩም፣ ኣነ ድማ እንታይ ክገብረኩም እየ? ከም ብሓድሽ ክሰርሓኩም እየ። ክብሪ ንኣምላኽ ይኹን። ደስ ኣይብልን እዚ ቃል እዚ? ከም ብሓድሽ ክሰርሓኩም እየ። ኣምላኽና ንዝኣረገ ዝሕድስ፣ ንዝፈረሰ ዝሃንጽ፣ ንዝወደቐ ዘተንስእ፣ ንዝጠፍአ ዝመልስ እዩ እሞ፣ ከም ብሓድሽ ክሰርሓኩም እየ። ከም ብሓድሽ ተሰሪሕና ንኣምላኽና ምስክር ክንበቅዕ እምበኣር፣ ሎሚ ናብቲ ኩሉ ዝኽእል ንመለስ። እንተ ተመለስካ ይብል ኣሎ። ዝምለስ መን እዩ? ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዝምለስ ዝጠፍአ እዩ። ዝምለስ በቱ መገዱ ዝሓደገ እዩ። ዝምለስ መገዱ ዝሰሓተ እዩ። እሞ እንተ ተመለስኩም፣ ንዓመጻ ድማ እንተ ረሓቅኩሞሲ፣ ከም ብሓድሽ ክሰርሓኩም እየ። ክብሪ ንኣምላኽ ይኹን። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እንሆ ኣነ ተስፋ ኣቦይ ክሰደልኩም እየ፣ ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ካብ ከተማ ኢየሩሳሌም ከይትወጹ ኣብኡ ጽንሑ። ኣብ ትንቢት ዘካርያስ ምዕራፍ 1 ቁጽሪ 3፣ እምበኣርሲ ንስኻ እግዚኣብሔር ጐይታ ሰራዊት ከምዚ ይብል ኣሎ፣ ናባይ ተመለሱ ይብል ኣሎ እግዚኣብሔር ጐይታ ሰራዊት፣ ኣነ ኸኣ ናባኻትኩም ክምለስ እየ ይብል ኣሎ እግዚኣብሔር ጐይታ ሰራዊት ኢልካ እንታይ ግበሮም? ንገሮም ኢሉ። ንገሮም። ካብቲ ክንጸንሖ ዝግብኣና ዘይምጽናሕ፣ ኣብቲ ክንጽበዮ ዝግብኣና ዘይምጽባይ ኣይኮነን ሎሚ ጸገም ኮይኑ ዘሎ። እንታይ ደኣ፣ ካብቲ ክንጸንሖ ዝግብኣና ምውጻእና፣ ካብቲ ክንጽበዮ ዝግብኣና ቦታ ለቒቕና ምህላውና ተረዲእና፣ ናብኡ ዘይምምላስና እዩ ሎሚ ናይ ደቂ ሰባት ጸገም ኮይኑ ዘሎ። እሞ ብነብዪ ዘካርያስ ገሩ፣ እምበኣርከስ ንስኻ ይብል ኣሎ እግዚኣብሔር ጐይታ ሰራዊት፣ ከምዚ ይብል ኣሎ፣ ናባይ ተመለሱ። ኣነ ድማ ናባኻትኩም እንታይ ክገብር እየ? ክምለሰኩም እየ። ክብሪ ንኣምላኽ ይኹን። ሰብ እኮ እንዳተመለስካዮ ገጽካ ክርእየካ ኣይደልን እየ፣ ርሓቐለይ ይብል እዩ። ኣምላኽ ግና ተመለሱ እሞ ኣነ ድማ ክምለሰኩም እየ። እሞ ሎሚ ተመሊስና ናብ ከተማ ኢየሩሳሌም፣ ተመሊስና ሎሚ ናብዛ ምስሊ ከተማ ኢየሩሳሌም ዝኾነት ወኪል ናይ ሰማያዊት ዝኾነት ቤተ ክርስቲያን ክንምለስ እግዚኣብሔር ይደልየና ኣሎ። ኣብኣ ክንጸንሕ ይደልየና ኣሎ። ኣብኣ ጸኒሕና ምስጢራት ቤተ ክርስቲያን እናተቐበልና ክሳዕ መወዳእታ ኣብኡ ክንጸንዕ ኣምላኽ ይደልየና ኣሎ። ኣብ ትንቢት ኤርምያስ እውን ምዕራፍ 8 ቁጽሪ 4 እንታይ እዩ ዝብል? እግዚኣብሔር ከምዚ ይብል ኣሎ ኢልካ ንገሮም፣ ዝወደቐስ ኣይትንስእን ዶ እዩ? መገዲ እተጋገየስ ኣይምለስን ዶ እዩ? ኣቦታት፣ ኣዴታት፣ ኣሕዋት፣ ኣሓት፣ ሎሚ እኮ ጸገም ኮይኑና ዘሎ ወዲቕና ከለና ደው ዝበልና፣ ተጋጊና ከለና ኣብ ቅኑዕ ከም ዘለና፣ ሰንከልከል እናበልና ድማ ጸኒዕና ከም ዘለና እናመሰለና ኢና ኣብ ጸገም ንወድቕ ዘለና። እሞ እቲ ሕያዋይ ኣምላኽና ብኣፍ ነቢይ ኤርምያስ ገይሩ ቀደም ንደቂ እስራኤል፣ ሎሚ ድማ ንዓይ ንዓኹም እንታይ እዩ ዝብለና ዘሎ? ከም እግዚኣብሔር ጐይታ ሰራዊት ከምዚ ይብል ኣሎ ኢልካ ንገሮም። ዝወደቐስ ኣይትንስእን ዶ? መገዲ እተጋገየሲ ኣይምለስን ዶ እዩ። ዝወደቐ ክትንሳእ ኣይግብኦን ድዩ ኣቦታት ኣዴታት? መገዱ እተጋገየ ክምለስ ኣይግብኦን ድዩ ኣሕዋት ኣሓት? እሞ ሎሚ ምውዳቕና ፈሊጥና፣ ሎሚ መገዲ ምግጋይና ፈሊጥና፣ ካብ ውድቀትና ክንትንስእ፣ ካብ እተጋገናዮ ተመሊስና ኣብቲ ጽንሑ ዝበለና ክንጸንሕ እሞ ኣምላኽና ምስ መጸ ክረኽበና፣ ሓይሊ ኣምላኽና ክወርደና፣ ንኣምላኽና ድማ ብቑዓት ምስክር ኮይንና ክንርከብ እግዚኣብሔር ንዓይ ንዓኹም ይርድኣና። ዝወደቐስ ኣይትንስእን ዶ? መገዲ እተጋገየስ ኣይምለስን ዶ? እዚ ኩሉ ክርስቶስ ሓሳረ መከራ ክጸግብ፣ ብሳልሰይቲ መዓልቲ እውን ካብ ምዉታት ክትንስእ፣ ብስሙ ኸኣ ንስሓን ሕድገት ሓጢኣትን ካብ ኢየሩሳሌም ጀሚሩ ኣብ ኩሎም ኣህዛብ ክስበኽ ጽሑፍ እዩ። በዚ ድማ ንስኻትኩም እንታይ ኢኹም? ምስክር ኢኹም። እሞ ንምስክር ዝኾኖም ሓይሊ እዮም ተቐቢሎም። ንምስክር ብትብዓት፣ ንምስክር ብጽንዓት፣ ንምስክር ድማ ብምሉእነት ብዘይውልውል ክበቕዑ እዩ። ኣብ ከተማ ኢየሩሳሌም ጽንዑ። ሎሚ እዚ ትእዛዝ እዚ ንዓይ ንዓኹም እዩ። ከምቲ ሃዋርያት ኣብ ተኣዘዝዎ ጸኒሖም ሰማያዊ ሓይሊ ዝለበሱ፣ ንሕና ድማ ኣብ ተኣዘዝናዮ ጸኒሕና ሰማያዊ ሓይሊ ክንለብስ፣ ኣብ ሰማይ ድማ ክፍሊ መንግስተ ሰማይ ክንወርስ እግዚኣብሔር ንዓይ ንዓኹም ኣብ ውድቀትና ትንሳኤ፣ ኣብ ምግጋይና ምምላስ፣ ኣብ ምርሓቕና ድማ ቅርበት ኮይኑ ባዕሉ ይርድኣና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። እንሆ ኣነ ተስፋ ኣቦይ ክሰደልኩም እየ፣ ንስኻትኩም ግና ካብ ላዕሊ ሓይሊ ክሳዕ እትለብሱ ኣብ ከተማ ኢየሩሳሌም ጽንሑ። ኣብ ከተማ ኢየሩሳሌም እንታይ ግበሩ? ጽንሑ። ሎሚ ካልእ መጽንሒ የብልናን፣ ካልእ መጸግዒ የብልናን፣ ካልእ መዕረፊ የብልናን። መጽንሒና፣ መጸግዒና፣ መጸበይና ድማ እዛ ቤተ ክርስቲያን እዚኣ እያ እሞ ኣብኣ ጸኒዕና ክንጸንሕ፣ ኣብኣ ጸኒዕና ክንጽበ ድማ ሰማያዊ ኣምላኽና ሰማያዊ ሓይሉ ይስደደልና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኩሉ ድማ እግዚኣብሔር ኣምላኽና ጽን ኢሉ ይስማዕኹም። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ዮርዳኖስ፣ ሃይማኖት ተዋህዶ ድሕነት ነጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም መስዋዕተ ድሕነትና፣ መስዋዕተ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤ። ወሃቢ ሕይወት ጸጋ ዘምጸጋ፣ ጸጋ ዘምጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ካልእ መዝሙር፣ መዝሙር ምረጻ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት የዒንቲ ዝደርስ፣ ንሕዙን ልቢ ዘሐጉስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። እግዚኣብሔር ጸሎት ሰሚዑ ዝምልስ፣ ንብዓት ኣዒንቲ ዝደርስ፣ ንሕዙን ልቢ ዝድብስ ምዃኑ ነፍሰይ ፈሊጣቶ፣ ኣፋ ከፊታ ኣመስጊናቶ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ፣ ወምድረ ቅድሳተ ስብሐቲከ። ቅዱስ፣ ቅዱስ፣ ቅዱስ እግዚኣብሔር። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት። ጸሎት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ጸባኦት ፍጹም ምሉእ ሰማያተ ወምድረ ወምድረ ቅድሳተ ስብሐቲከ። ነፍሰይ ናብ ኣምላኽ የማዕቑባ ኣእዳወይ የልዕል ናባኻ። ካብ ምቕማጥ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቑባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የንግሰካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቑባ ኣእዳወይ የልዕል ናባኻ። ካብ ምቕማጠይ ተሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእክት እተቐበልካ ተቐበለልና። ኣሜን። ብዝማሬ መላእክት እተሓጎስካ እግዚኣብሔር ኣምላኽና ብዝማሬና ተሓጎሰልና። ኣሜን። ዘብጻሕናዮ ጸሎት ተማህለልናዮ ምህለላ ድማ። ድለዩ ክትረኽቡ፣ ለምኑ ክወሃበኩም፣ ማዕጾ ኳሕኳሕ ኣብሉ ክኽፈተኩም ኢልካና። ነዚ ቃል እዚ ተስፋ ገርና ኢና ክንጽውዕ፣ ክንልምን፣ ክንኩሕኩሕ ጸኒሕና እሞ ከም ቃልካ ግበረልና። ኣሜን። ስምዓና። ኣሜን። ክፈተና። ኣሜን። እንደልዮ ኩሉ ሃበና። ኣሜን። መዓት ኣቑረልና፣ ምሕረት ኣውርደልና። ኣሜን። ከም ምሕረትካ እምበር ከም በደልና ኣይትኺደና። ኣሜን። ክንስማዕ ጥራሕ ዘይኮንና ድማ ንሕና ድማ ክንሰምዕ እስኻ ክትዛረብ ከለኻ ሓይሊ ሃበና። ኣሜን። ዝወደቐስ ኣይትንስእን ዶ? መገዲ ተጋግየስ ኣይምለስን ዶ ኢልካና ኢኻ እሞ ምውዳቕና ፈሊጥና ንትንሳኤ ክትጽውዓና ከለኻ፣ ምግጋይና ድማ ክትነግረና ከለኻ፣ ካብ ምውዳቕና ክንትንስእ፣ ካብ ምግጋይና ክንምለስ ድማ ሓይሊ ሃበና። ኣሜን። ተመሊስና ተንሲእና ድማ ከምቲ ኣብ ከተማ ኢየሩሳሌም ጽንሑ ኢልካዮም፣ ንኽንደይ ስጋዕ መዓስ ከይበሉ ኣሚኖም ዝበልካዮም ተስፋ ከም ትፍጽመሎም ፈሊጦም ተጸበዩ እሞ፣ ንሕና ድማ ኣብዛ ምስሊ ኢየሩሳሌም ዝኾነት ቤትካ ክሳዕ እቲ ዝኣዘዝካና፣ ክሳዕ ዝሃብካና ዕድመ የማን ጸጋም ከይበልና ክንጸንሕ ሓይሊ ሃበና። ኣሜን። ንዓታቶም ናይ ጽንዓት መንፈስ ዝዓደልካ፣ ንዓና ድማ ናይ ጽንዓት መንፈስ ዓድለና። ኣሜን። ጀመርቲ ዘይኮንናስ ፈጸምቲ ግበረና። ኣሜን። ምሳኻ ጀሚርና ምሳኻ ክንውድእ፣ ብቓልካ ጀሚርና ብቓልካ ክንውድእ እስኻ ሓግዘና። ኣሜን። ዝወለድናዮም ኩሎም የዕብየልና። ኣሜን። ባርኸልና። ኣሜን። ንዓኻ ዝኾኑ ግበረልና። ኣሜን። ንዓኻ ዘይከውን ኣይትሃበና። ኣሜን። ብውሉዶም ዝጓሃዩ የሐጉሰልና። ኣሜን። ብዙሓት ወገናትና ኣለዉ፣ ደቆም ተኣሲሮሞም፣ ደቆም ጠፊኦሞም፣ ደቆም ኣብ ዘይኮነ ወዲቖሞም፣ ኣብ ንብዓት፣ ኣብ ጭንቂ፣ ኣብ መከራ፣ ኣብ ሓዘን ዘለዉ እሞ ሓዘኖም ናብ ሓጎስ፣ ጭንቆም ናብ ራህዋ፣ ጸበብኦም ድማ እግዚኣብሔር ኣምላኽና ናብ ደስታ ቀይር። ኣሜን። ጠፍአ ምለስ፣ ተጋገየ ኣርም። ኣሜን። ንኹሉ ድማ ናብ ቤትካ ኣምጺኻ ናትካ ግበረና። ኣሜን። ቅዱስ እግዚኣብሔር ኣምላኽና፣ ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ወዲ ሰብ መወዳእትኡ እንተጸብቐ እዩ እሞ መወዳእታ ኩልና ጸብቐልና። ምሳና ስለ ዝወዓልካ ነመስግነካ፣ ምሳና ክትሓድር ንምዕቆበካ። ነናብ ቤትና ድማ ብደሓነ ሰላም ምለሰና። ኣሜን። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና፣ ከምቲ ንሃዋርያት ዝመሃርካዮም። ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን። አንትሙ አበውየ ካህናት ወአበውየ ዲያቆናት ሮን ሳይር ጎጻናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ፣ እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።